ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ሰዶ ኢንተርቴንመንት እዩ። ሎማዓንቲ ረቡዕ ድማኒ መበል ሓምሻይ ክፋል ዛንታ ሃይስኩል ኣብ 10ይ ምዕራፍ ሒዘልኩም መፂአ ኣለኹ። ክቡራት ሰማዕቲ፣ ንምሉእ ምክትታል ናብ ምሉእ ትሕዝቶ መበል ሓምሻይ ክፋል ከሕልፈኩም እየ። ሰናይ ምክትታል ግበረልና። ሰንበት ንግሆ ልክዕ ሰዓት 5:30። ትዕድልቲ ኣንጊሁ እዩ ተበራቢሩ። ኣብ ሳሎን ከይዱ ውሑድ ፑሽኣፕ ሰሪሑ ኮፍ በለ። ሰዓቱ ረኣያ። ልክዕ ሰዓት 5:30 ወጋሕታ እዩ ነይሩ። ኣብታ መዓልቲ እቲኣ ሓሲብዎ ዝነበረ ብዙሕ መደባት ነይርዎ እዩ። ነቲ መደባት ግን ምሉእ ብምሉእ እዩ ካንስል ገይርዎ። ነታ ገዚኡ ናብ ገዛይ ደሊቨር ግበሩለይ ዝበሎም መኪና እውን ኣቋርጽዋ ክብሎም ኣይምጸልአን። እንተኾነ ናብ ገዛ ክትመጽእ እሞኒ ከም ጊፍት ከበርክተላ ግን ወሰነ። ስለምንታይ እዩ ንሄርሞን ክገዝኣ ዘይከኣለ? እቲ ዝነገረቶ ምኽንያት ሓደ ብሓደ እውን ክዝክሮ ጀመረ። ንሳ ዝበለቶ ዓበይቲ ውህብቶታት ትህበኒ ኢኻ፣ ኣብ ኣእምሮይ ግን ዋላ ሓንቲ ዝኽሪ ትገድፍን ኢኻ። ሓጎስ ኣብ ሚሞሪ እውን ይርከብ ኢላቶ። ነዚ ሓቂ እዚ ንሱ ንባዕሉ እውን ፈልጦ እዩ። ብኣኣ ስለ ዝመጾ ግን ክቕበሎ ኣይደለየን። ንምንታይ ባዕለይ ዘይገበርክዎ ዝብል ነብሰ ምትሓት እውን ዘሰነፎ መሰለ። ትዕድልቲ፣ ብኹሉ ነገር ትተርፍ ኣለኻ። እዚኣሲ ከመይ ጌራ ትጠፍኣካ? ሰበይትኻሲ ከምዚ ክትገብር ነይርካ ክትብለካ። ትንፋሱ ክሳብ ዝሓጽሮ ፈከረ። ባእሱ ምስ ነብሱ ጥራይ እዩ። ንምንታይ ከምዚ ዘይገበርኩ እዩ? ንሳ ምንጋራ ቅኑዕ ከሎ ከም ቅኑዕ ግን ክቕበሎ ኣይደለየን። ንምንታይ ከምኡ ዝበለትኒ ዘይኮነ እውን ባእሱ ንምንታይ ከምዚ ዘይገበርኩ እዩ ዝነበረ። ሰዓት 6:30 ወጋሕታ ብሓሳቡ በጽሖ። ዘይሓሰቦ ሓሳብ ኣይነበረን። ንድሕሪት ተመሊሱ ኣብ ሃይስኩል ዘጋጥሞ ዝነበረ ኩሉ ነገራት ኣብ ሓንጎሉ ሰርዖ። ናብ ስደት ደድሕሪኣ ምውጽኡ ኩሉ ዝነበሮ ምንቅስቓሳት ምስ ሄርሞን ሓደ ብሓደ ኣምጽኦ። ንፍቕሪ ዝገበሮ መስዋእቲ ድማ ኩሉ ግዜ ዘሐጉሶ ዝነበረ፣ ኣብዛ ሰዓት እዚኣ ግን ንምንታይ ከምኡ ዝገበርኩ በለ። ትዕድልቲ ከም ሰብ ተሳዒሩ። ዓበይቲ ነገራት ሓሊፉ ክንሱ ነታ ርእይቶ ናይ ሄርሞን ምቕባል ግን ኣጸጊማቶ። ዝተሳዕረ ጥራይ ኮይኑ ተሰምዖ። ሰብኣይ ኣይኮንካን ዝተባህለ መሰሎ። ምስ ማዕርግ ዝነበሮ ጽልኢ መሊሱ ወሰኸ። ሕርቃኑ ክትል ክትል በሎ። ኣነ ትዕድልቲ ኣነስ ዝብል ርእይዎ ዘይፈልጥ ትዕቢትን ዓሻ ምጉትን እውን ከምጽእ ጀመረ። ሄርሞን ኣብ ዓራታ ተበራቢራ የማን ጸጋም ምስ ረኣየት ድማ ትዕድልቲ ከም ዘየለ ፈለጠት። ካብ ዓራታ ተሲኣ ቀስ ኢላ ናብ ሳሎን መጸት። ኣብ ሳሎን በይኑ ብዘይ ዝኾነ ንጥፈታት ኣእዳዉ ኣጣሚሩ ጸንሓ። መጺኣ ኣብ ጎኑ ኮፍ በለት። "እይ ትዕድልተይ፣ ታዋ እንዳ ተሲእኻ?" "ድቃስ ኣቢኒ። ስኢለ ኣብዚ ኮፍ ኢለ ፊልም ክርኢ ጸኒሐ።" ናብታ ቲቪ ጠመተ። ዝኾነ ዝተወልዐ ፊልም ግን ኣይነበረን። ክልተ ኣእዳዉ ኣጣሚሩ እዩ ጸኒሕዋ። ሄርሞን ካብታ ኮፍ ዝበለታ ወገን ተሲኣ ከይዳ ንክልቲኦም ማይ ቀዲሓ ኣምጸት። ሓንቲ ቢኬሪ ኣብ ቅድሚኣ፣ ሓንቲ ቢኬሪ ድማ ኣብ ቅድሚኡ ገበረታ። "እንታይ ኮይኑ ድቃስ ኣቢካ?" ከም ሓውሲ ትርር ኢላ ናብኡ ገጻ ከይጠመተት ብሓንቲ ብየማነይቲ ኢዳ ነታ ቢኬሪ ኣብ ጣውላ እንከላ ኣብኡ ከላ እንዳዘረት እያ ሓቲታቶ። "እንድዒ፣ ስኢለ ሓልም ነይረስ ሽዑን ንሽዑን ተበራቢረ።" "እንታይ ዲኻ ሓሊምካ?" "ስኢልካ ሃለውለው እዩ፣ ዝጠቅም ሕልሚ ኣይኮነን በጃኺ ኢለኪ።" "ዋእ፣ ሕልምኻ ምሽ ትነግረኒ ነይርካ?" "እሞ ሃለውለው እዩ፣ ስኢልካ ናብ ሓደ ዓዲ ትገይሽ፣ ቫኬሽን ምስ ኣፍቃሪትካ ረኣየካ፣ ገለ መለ ገለ ከምኡታት እዩ። ኣብ ገጽካ ግን ትሕሱ ዘለኻ ትመስል ኣለኻ።" "ኣረ ኣይሓስኹን፣ ከምኡታት እዩ ዝረኣየኒ ነይሩ።" "ኦኬ፣ ኣነ ኸስ እንታይ ክሓስብ ጸኒሐ መሲልካ? ትማሊ ሳ ቀልጢፍካ ኢኻ ደቂስካ ሓቂ? ኣነ ግን ደንጉየ ደቂሰ። ትማሊ ዝበልኩኻ ኩሉ ነገር ኣጣዒሱኒ። ጽቡቕ ስምዒት ዝገደፍኩልካ ኣይመሰለንን። ኣነ ንምልኣትና እየ ዝተዛረብኩ። ንዓኻ ንምድኻም ወይ እውን ሕማቕ ንኽስምዓካ ዝነበረ ዕላማ ኣይኮነን። ትዕድልቲ፣ ንስኻ ምሉእ ወዲ ኢኻ። ምናልባት ኣነ ከም ሄርሞን እተን ኣብ ውሽጠይ ዘለዋ ኣነ ዝደልየን ነጊረካ እሞ ንዓኻ ግን ሕማቕ ስምዒት ፈጢሩልካ ኣሎ። ሄርሞን፣ ንዓይ ከምኡታት ስምዒት የብለይን። ዋእ፣ ኣነ ከምኡ ኢለኪ ድየ? ኣይበልካንን። ንስኻ እንተዘይበልካኒ ግን ገጽካ ኣብለኒ ኣሎ። ትዕድልቲ፣ እዚ ክብለካ ኣይክእልን እየ። ከም ሄርሞን ግን ሕማቕ ክስምዓካ ኮነ ንዓኻ ዝጎድእ ቃላት ክዛረብ ኣይደልን እየ። ኣነ ዝበልክዎ ከምዚ እንተትኾነለይሲ ዝያዳ ውሽጠይ ምኣተኻ ኢለካ። ኣይኣተኻን ማለት እውን ኣይኮነን። ሓደ መዓልቲ ዝተበላሸወት ልቢ ስለ ዘላትኒ ግን ኣብ ምጽጋና ግዜ ከም ትወስድ እውን ቃል ኣቲኻለይ ነይርካ ኢኻ። ስለዚ በዛ ዘረባ እዚኣ ክትሕረቕ ኣይነበረካን። ኣነ ኣይሓረቕኩን እኮ እየ ዝብለኪ ዘለኹ። ሄርሞን፣ ንስኺ ዝተዛረብክዮ ንስኺ ትደልዮ እዩ፣ ንዓይ እውን ኣገዳሲ እዩ። እንታይ ኢኺ ዘይከውን ትዛረቢ ዘለኺ? ኣይ እስኻ። ደሓን እስኪ። ይኹን እስከ ደሓን ጸገም የለን። እንታይ ደልየ መሲልካ ትዕድልቲ? በጃኺ ሕጂ ዝኾነ ሕማቕ ነገር ከይትዛረብኒ፣ ንግሆ እዩ ዘሎ፣ ሰንበት እዩ። በጃኺ። ኣታ ኣነ ሕማቕ ኣይዛረበካን እየ። ግንሲ ስለ ኩሉ ነገር ዝተፈጠረ ይቕረ ግበረለይ። ኣነ ንዓኻ ክጎድእ ኢለ ኣይተዛረብኩን። እዋእ ሄርሞን፣ ኣነ ኣይተጎዳእኹን። ከማናይሲ ኩሉ ክገብሮ ዘለኒ ስለ ዝነገርክኒ ኣዝየ እየ ተሓጒሰ። ኦኬ፣ ሎማዓንቲ ደኣ ከመይ ኢና ክንውዕል? ሎማዓንቲ ከመይ ክንውዕል ኢና መሲልኪ? ነታ ኣጋጣሚ ክጥቀመላ ደልየ። ዝኾነ ነገር ሓሲበ ኣለኹ ክብላ እሞ ሽዑ ሓሲቡ ናብ ገለ ቦታ ክወስዳ። እታ ንሳ ደልያታ ዝነበረት ክገብራ። ኣብ ርእሰይ ዝኽርታት ግደፈለይ ኢላቶ። ብዘይ ጸገም ክገድፈላ ወሲኑ። ሎሚ ኣብ ሓደ ቦታ ክንከይድ ኢና። ኣብቲ ቦታ ኸኣ ዝብለኪ ነገር ኣሎ። ኣዚኺ ሕጉስቲ ኾንኪ ንኽትውዕሊ ኩሉ ዝዓቕመይ ክገብር እየ። ናይ ብልብኻ ዲኻ? ናይ ብልበይ ጥራይ። ካብ ትማሊ እየ ፕላን ገይረዮ። ሄሬ ሽኮር፣ ኣብዚ ኮፍ ኢለ ክሓስብ ዝጸናሕኩ እኮ ብዛዕባኡ እዩ። ንግሆ ተሲአ ከምዚኣ ከምዚኣ ክገብር ኢለ ተዳልየ ስለ ዝሓደርኩስ ሓንጎለይ ምድቃስ ኣብዩኒ። እንታይ ደኣ ክትሕስበኒ ጸኒሕካ ደኣ? እሞ ንስኺ እኮ ኢኺ ተሃዊኽኪ። ዘይሓሰብክዎ ኣብ ርእሰይ ዘይነበረ ነገራት ኣምጺኺ እኮ ኢኺ ትዛረቢ ጸኒሕኪ። ኣነ በቃ ከመይ ጌርና ንሕጎስ ጥራይ ክሓስብ ጸኒሐ። ነታ ኣጋጣሚ ተጠቂሙ ጎላ መዝገበ። ንሳ እታ ሕማቕ ዝሓሰበት፣ ንሱ ድማ እቲ ጽቡቕ ክሓስብ ዝሓደረን ዘርፈደን ትዕድልቲ ኮነ። በቃ መፍትሒ ተረኺቡ። ሽዑን ንሽዑን ድማ በቲ ሕማቕ ዝሓሰበቶ ንነብሳ ከሰሰት። ንሱ ጽቡቕ ከም ዝሓሰበ ድማ ከም ትሑዝ ወሰደቶ። ናብኡ ቅርብ ኢላ ድማ ሓቒፋ ሰዓመቶ። ኣብ ሳሎን እንከለዉ ድማ ክልቲኦም ብሓደ ግዜ ዓይኒ ንዓይኒ ክጠማመቱ ጀመሩ። ትንፋስ ክልቲኦም ሓጸረ። ሰንበት ንግሆ ካልእ ጻውዒት ፈጢራ። ነቲ ዝመጸ ጻውዒት ድማ ብሓደ ግዜ ከሳስይዎ ጀመሩ። ቀንዲ ዝደለየት ንሳ ነበረት። ኩነታታ ብሓደ ግዜ ቃነየቶ። ኩነታት ናቱ ክትቃኒ እውን ግዜ ኣይወሰዳን። ሳብ ትንፋሶም ዝሓጽር ድማ ናብ ካልእ ዓለም ጌሾም ዝነበረ ጽልኦም ኣለዩ። ሰንበት ንግሆ ሰዓት 10:30 ኣስመራ። ማዕረግ ከምቲ ልሙድ ካብ ገዝኡ በይኑ እዩ ወጺኡ። ኣብ ኮማሳራተ ከይዱ ድማ ኣብ እንዳ ፍቱሓት ኮፍ ኢሉ ዕላል ምስ ነብሱ ጀመረ። ክሳብ ሕጂ ዝኾነ ዓርከ መሓዛ ኣይገበረን። በቃ ነታ ከተማ በይኑ እዩ ክዛውና ዝውዕል። ኣብ ገለ ኣጋጣሚታት ገለ ሰባት ክረክብ እንከሎ ድማ ምስኦም ኮፍ ኢልካ ምዕላል ደስ ዝብሎ ነበረ። ካብ ደገ ከም ዝመጸን ኩሉ ዝረኣዮን በብሓደ ዕልሎም ስለ ዝነበረ ድማ ብተደጋጋሚ ክራኸቡ እንከለዉ ብዛዕባ ዝነበሮ ሲትዌሽናትን ብዛዕባ ዝሓለፎ ህይወት ኩሉ ክሓትዎ ደስ ዝብሎም ነበረ። ሓደ ካብቶም ብቐጻሊ ዝረኽብዎም ዝነበሩ ሰባት ድማ ኣብ ከተማ ኣስመራ ብዙሕ ግዜ በይኑ ኮፍ ናይ ምባል ልምዲ ዝነበሮ ሳምሶም ዝበሃል መንእሰይ ነይሩ። ሳምሶም ቀዳማይ ዙርያ እዩ። ብስንክልና ተጣይሱ ድማ ስድራ ቤት እዩ ዝኣሊ። ክሰርሕ ስለ ዘይክእል ኣሕዋቱ ግን ኣብ ወጻኢ ሃገር ስለ ዝቕመጡ በተን ዝሰደድሉ ገንዘብ ስድራ ቤቱ እንዳጠወረ ግዜኡ ኣብ ኮለል እዩ ዘሕልፎ። ምስ ማዕረግ ተላልዮም ድማ ብዛዕባ ብዙሕ ኣርእስታት ኣብ ምዕላል እዮም ዝርከቡ። ሳምሶም ኣብ ቴክኖሎጂ ከምኡውን ኣብ ፖለቲካ ኢኮኖሚ ስለ ዝግደስ ሓደ ብሓደ ነቲ ዝነበረ ኩነታት ናይቲ ዓድን ኣብ ደገ ዘጋጥሙ ዝነበሩ ፍጻሜታትን ንማዕርግ ከዕልሎ ኣይጽገምን እዩ። ማዕርግ ኣብዛ መዓልቲ እዚኣ ግን በይኑ ክውዕል ኢሉ ካብ ገዝኡ ወፂኡ ክንሱ ኣብታ ዝበጽሓ ቦታ ግን ክልተ ፍቑራት ኣማዕዱ ይረኣዮም። እቶም ፍቑራት ድማ ተምሃሮ እዮም ዝመስሉ። ክልቲኦም ንኣሽቱ እዮም። ኩሉ ዝገብርዎ ዝነበሩ ምንቅስቓሳት ነቲ ንሱ ዝገብሮ ዝነበረ ምንቅስቓስ ዘሰኒ ኮይኖም ድማ ረኸቦም። ኣብታ ከተማ እቲኣ ዝኾነ ፍቕራዊ ህይወት ኣሕለፈን ማዕርግ። ኣብ ከርተትን ሽግርን እዩ ግዜኡ ሓሊፉ። ኣብታ ፍቕሪ ዝጀመረላ ግዜ ድማ ካብታ ከተማ ወፂኡ። ካብቲ ከተማ ወፂኡ ዘሕለፎ ህይወቱ ግን ኩሉ ብፍቕሪ ዝተማእከለ ስለ ዝነበረ ነቶም ፍቑራት እንዳረኣየ ኣብ ህይወቱ እንዳኣተወ ደስ ኢልዎ ክስተማቕሮም ኣርፈደ። ድሕሪ ናይ 2 ሰዓት ጻንሖት ግን ካብ ዝነበሮ ተሲኡ ናብቲ ንሶም ዝነበርዎ ሴዳ ከደ። ኣእዳዉ ዘርጊሑ ድማ ሰላም በሎም። እቲ ኣጓል ቅጥን ዝበለት ነዋሕ ቀጢን ገጻ፣ ጨጉሪ ርእሳ ቅምቅም ኣቢላ ናብ ግንባራ ዘንጸፈት ንሕምብርታ ዘርኢ ቶፕ ማልያ፣ ከምኡ ድማ ገፊሕ ስረ ዝገበረት እያ ነይራ። እቲ መንእሰይ ድማ ናይ ታሕቲ ገፊሕ ስረ፣ ናይ ላዕሊ ገፊሕ ማልያ ምስ ስኒከር ጫማ፣ ጨጉሪ ርእሱ ድማ ብግቡእ ተፈሪዙ ንየማን ጸጋም ዘው ዝበለ እዩ ነይሩ። "ከመይ ኣለኹም?" ድሕሪ እታ ኢዱ ንሰላምታ ምስዳዱ ድምፂ እውን ኣሰነየ። ጽቡቕ ከም ዘለዉ ነጊሮም ኮፍ ክብል ዓደምዎ። ኣብ ፊት ናይ ክልቲኦም ዘላ ሴዳ ድማ ኮፍ በለ። ኣብ መንጎኦም ዕላል ተጀመረ። ዕላሎም ፈኲስ ነበረ። ዝበዝሐ ሕቶ ድማ ካብ ማዕርግ እዩ ዝመጽእ ነይሩ። "ፍቑራት ኢኹም ሓቂ?" ክልቲኦም ተጠማመቱ። እወ ወይ ኖኖ ኣይበሉን። ምኽንያቱ ፍቑራት ድዮም ኣይኮኑን ንሳቶም ርግጸኛታት ኣይኮኑን። ተምሃሮ ስለ ዝኾኑ ክልቲኦም እውን ተምሳጥ ስለ ዝነበሮም ብሓንሳብ ንውፃእ ተባሂሎም ዝወፁ እምበር ፍቑራት ምዃኖም ብወግዒ ዝኣወጁ እውን ኣይኮኑን። ነታ ሕቶ እንታይ ኢሎም ክምልስዋ ከም ዘለዎም ክህወኹ ስለ ዘይደለዩ ከይኮኑ ድማ ክልቲኦም ዝተጠማመቱ። እቲ ወዲ ግን ናብ ማዕርግ ጠሚቱ ርእሱ ነቕኒቑ፣ "እወ ፍቑራት ኢና" መልሲ ሃበ። እታ ጓል ዓይኒ ዓይኑ ጠመተቶ። ነታ ንጽርቲ መልሲ ብዙሕ ግዜ ክትረኽባ ትደሊ ስለ ዝነበረት ኣብታ ፍጻመ ሃንደበት ኣብ እዝና ምብጻሓ ድማ ዝተሓጎሰት መሰለት። ንሓንቲ ኢዳ ናብ መንኮቡ ስድድ ኣቢላ ድማ ንስኺ ኸ ክትበሃል ተጸበየት። ማዕርግ ግን ንጽርቲ መልሲ ስለ ዝረኸበ ንስኺ ኸ ይበላን። ድሮ ድማ ብዓይኒ ጽልኢ ክትጥምቶ ጀመረት። ንስኺ ኸ ክብላ እሞ እወ ፍቑራት ኢና ዝብል ፍሽኽታ ክተሰንያ ተዳልያ ነይራ። ነዛ ስምዒት እዚኣ ብዘይ ምርካባ ድማ ሕማቕ ስምዒት ዓሰላ። ክገርመኩም ቅድሚ 13 ዓመት ኣብዛ ቦታ እዚኣ መጺአ ብዙሕ ግዜ ከምዚ ከማኹም ፍቑራት ዝተማቕር ነይረ። ኣነ ግን ድሒረ ብስደት ፍቕሪ ዝተማቒረ እምበር ኣብዛ ምጭውቲ ከተማ ዋላ ሓደ ፍቕሪ ኣይሕለፍኩን። ብቐጻሊ ዘሳቕየንን ዘባሳጭወንን እንተሎ ድማ ንሱ እዩ። ተምሃራይ ከለኹ ብብዙሕ ጸገማት ዝተኸበብኩ ስለ ዝነበርኩ ነዚ ዕድል ኣይረኸብኩን። ኩሉ ግዜ ላይፍ ስኩል ካልኣይ ግዜ ኣይምለስን እዩ ዝብል ዘረባ ሰምዕ ነይረ። ብርግጽ እቲ ሓቂ ንሱ እዩ። እዛ ዘለኹማ ዕድል ፈጺምኩም ካልኣይ ግዜ ብህይወት ኣይክትረኽብዋን ኢኹም። ኩሉ ግዜ ሓንቲ ሰከንድ፣ ሓንቲ ደቂቕ፣ ሓንቲ ሰዓት እንዳስተማቐርኩም ንህይወት ክትነብርዋ ኣለኩም። እወ ሓቅኻ ኣለኻ፣ ክልቲኦም ብሓደ ድምፂ መለሱ። ማዕረግ እንታይ ክብሎም ደልዩ ንጹር ድልየቱ ኣይፈለጠን። ክመኽሮም ዝደለየ ምኽሪ ግን ብዙሕ ነበረ። ንሳቶም ነፊዖም እንተሓቲቶሞ እዩ ግን ክኸውን። ንሱ ክብላ ዝኽእል ዝነበረ ግን እዚኣ ጥራይ እያ ነይራ። እታ ኣቐዲማ ዝኾነ ይኹን ሕቶ ዝሰኣነት እሞ መልሲ ከይመለሰት ዝተኾለፈት ጓል ድማኒ ባዕላ ሕቶ ናብ ማዕረግ ክትሕልፍ ደለየት። ቅድሚ 13 ኣብዚ ቦታ መፅእ ነይረ ኢልካናስ ኣፍቃሪት ነይራትካ ማለት ድዩ? ማዕረግ ቀው ኢሉ ጠሚትዋ። ኣፍቃሪት ነይራትካ ማለት ድዩ ትብል ሕቶ ድማ ብንጹር መለሳ። ኣይነበረትንን። ንበይነ እየ። እዛ ሕቶ ናብ እዝኒ ክልቲኦም በጽሐት። እሞ ከመይ ጌርካ ደኣ ንክልቴና ምስ ረኣኻ ደኣ ዘኪርካ? ኣነ ዝዘከርኩ፣ ኣነ ዘሕለፍኩ ህይወት ኣይኮነን። ልክዕ ከምዛ ፊትኩም ኮይነ ክርእየኩም ዝጸናሕኩ ካልኦት ፍቑራት ከምዚ ዓይነት ህይወት ክሕልፉ እንከለዉ ኣብ ማዕዲ ይርእዮም ነይረ። ንዓይ ግን ፍቕሪ እውን ዝምልከተኒ ይመስለኒ ኣይነበረን። እቲ ሓቂ ነገሮም። ተማሃራይ ሃይስኩል ከሎ ፍቕሪ ዝምልከቶ ኣይመስሎን እዩ ነይሩ። ከየፍቀረ ንስደት ወፂኡ ኣብ ስደት ግን ኩሉ ዓይነት ፍቕሪ ፈቲኑ። ሕጂ ኸ ኣበይ ኢኻ ትቕመጥ ዘለኻ? ተዘይተጋግየ እቲ ወዲ ሕቶ ኣቕሪቡ። ማዕረግ ባዕሉ ግምት ከይሃበ ንሱ መልሲ ሃቦ። ኣነ ካብ ሽወደን እየ መጺአ። ከይትግረሙ ናብዛ ምጭውቲ ከተማ ጠራኒፈ እየ መጺአ። ከመይ ኢልካ ካብ ሽወደን ጠርኒፍካ ትመጽእ? ሰንቢዱ ሓተቶ። ሽወደን ንብዙሕ ሰብ ኣብ ርእሱ ካልእ ስእሊ ክህልዋ ይኽእል እዩ። ንዓይ ግን እዛ ከተማ እዚኣ ዓለመይ። ኣብዛ ከተማ እዚኣ ገዲፈዮን ቀቢረዮን ዝኸድኩ ብዙሕ ዝኽርታት ኣለኒ። ሓጎሰይ ኣብዛ ከተማ እዚኣ እየ ዝረኽቦ። እዛ ሃገር እዚኣ ንዓይ ኩሉ ነገር እያ። ሓጺር መልሲ ሃቦ ማዕረግ። እታ ናብ ደገ ናይ ምኻድ ሕልማ ክገሃደላ መዓልታዊ ትጽልን ትባእስን ዝነበረት ጓል ድማ ገጻ ክንድር ረኣየት። ከመይ ጌርካ ኢኻ ሽወደንን ንዝሓደ ክትሓስቦ? ዘይከውን? ዋእ፣ ሽወደን ደኣ እሞ the best ዓዲ እኮ እዩ ዝበሃል። ክኸውን ይኽእል እዩ። ንመን እዩ ከምኡ ግን እፈላለዩ? ከይዱ ሰብ ፈቲንዎ ከይመጸ ከምዚ ትብልዮ ዘለኺ እንተበለ ጌጋ ኣይኮነን። ብርግጽ ሕማቕ ዓዲ የለን። ኣብ ዝኸድካዮ ዓለም ዘዝለመድካዮን ደስ ዘዝበለካን ኢኻ ትቕመጥን ትነብርን። ንዓኺ ከይድኪ እቲ ዝመቀረ ዓዲ ክኸውን ይኽእል እዩ። ንዓይ ከኣ ምናልባት እዛ ከተማ እዚኣ ክትከውን ትኽእል እያ እታ ዝመቀረት። ኣብ ህይወት ከም ምርጫኻ ኢኻ ትነብር። ምሳኻ ምስቲ ናትካ ድሌታት ዝኸይድ ከተማ እውን ትመርጽ። ስለዚ ንድሌታተይ እዛ ከተማ እዚኣ ክውን ስለ ትገብር ኣብዛ ከተማ እዚኣ ኣለኹ። ማዕረግ ንእግሪ መንገዱ ንጹር መልሲ ንነብሱ እውን ኣቕረበ። ንሱ ኣብታ ከተማ እቲኣ ዝነበረ ካልእ ጣዕምታት ስለ ዝረኸበ ዘይኮነስ ኮኾብ ስለ ዝነበረት ጥራይ እዩ። እታ መንእሰይ ከምኡ ዓይነት ህንጡይነት ንደገ ናይ ምኻድ ድሌትን ምስ ረኣየላ፣ ንድሌታታ ክቖጺ እንኮነ ከምቲ ኩሉ ሰብ ዝብሎ ጥዑም ኣይኮነን፣ ከምዚ ሽግር ኣለዎ፣ ከምዚ ክብላ ኣይመረጸን። እታ ክብላ ዝኽእል ዝነበረ መልሲ እታ ቅንዕቲ ንሳ እያ ነይራ ንዕኡ። ክሶም ክልቲኦም እውን ምስ ሰምዕዎ ምስኡ ተሰማምዑ። ደድሌትካ ትረኽበሉ ዓዲ ከም ትፈትዎ እውን ተሰማምዑ። እሞ ሕጂ ደኣ ከም ፍቑራት መጠን ከም ዓብዪ ሓውና እንታይ ትመኽረና? እቲ ወዲ ፍሽኽ ፍሽኽ እንዳበለ ነዛ ሕቶ ኣቕሪብዋ። ማዕረግ እውን ንኽልቲኦም ኣትኪሉ ጠመቶም። ኣጠማምትኡ ንኽልቲኦም እንዳብረየ ነበረ። ቀንዲ ግን ናብታ ጓል እንዳጠመተ፣ ኣብ ፍቕሪ እንታይ ክመኽረኩም እደሊ መሲልኩም? ፍቕሪ ድንጋጸ ኣይኮነን። ፍቕሪ ስምዒት እዩ። ኣብ ውሽጥኻ ዘሎ ሓይሊ። እቲ ሓይሊ ድማ ክትቆጻጸሮ ኣይትኽእልን። ተደናጊጽካ ምፍቃር ማለት ልቢ ካልእ ሰብ ምስባር ማለት እዩ። ሓደ መዓልቲ ነቲ ብልክዕ ኣብ ውሽጥኻ ጽቡቕ ከም ዝስምዓካ ዝገብር ሰብ ክተፍቅር ከም ዘለካ ጥራይ እንዳሓሰብካ ተጓዓዛ። ኣብዛ ዓለም እዚኣ ጽባሕ እንታይ ኣይትፈልጥዋን ኢኹም። ሎማዓንቲ ጥራይ ኢኹም ትውንንዋ። ነዛ ሕጂ ዘለኹማ ሰዓት ብፍቕሪ ማሚቕኩማ ዘለኹም ኣስተማቕርዋ። ኣብ ዝመጽእ ዘሎ ዘይትፈልጦ ህይወት ክትነብሩ ክትብሉ ናይ ሎማዓንቲ ጥዑምኩም ከይትኸስሩ ተጠንቀቑ። ብዝኾነ ብሩኽ መዓልቲ ግበረልኩም። ኣነ ኸኣ ስኢለ ዘወር ክብል እየ። ካልእ መዓልቲ እንድሕር ተራኺብና ድማ ሻሂ ከስትየኩም እየ። ቻው በሉ። ገዲፍዎም ተዓዘረ። ምስ ከደ ድማ ክልቲኦም ተጠማመቱ። እታ ምኽሪ ድማ ከም ዘለዋ ወሰድዋ። ንዘይትፈልጥዎ ሰላም ክትደልዩ ንሎማዓንቲ ከይትኸስሩ ትብል ቃሉ ድማ ኣብ እዝኒ ናይቲ ወዲ ተደጋገመት። ሰንበት ሰዓት 5 ናይ ምሸት። ፍናን ምሉእ መዓልቲ ደቂሱ እዩ ውዒሉ። ሰሙን ምሉእ ብዘይ ዕርፍቲ ስለ ዝሰርሕ ሰንበት ሓንቲ ካብተን ጽቡቕ ገይሩ ዝድቅሰለን መዓልታት እያ ነይራ። ናይ ምሸት ግን ምስ ኤልዳና ኣፍቃሪቱ ኣብ ብዙሕ ቦታታት ክኸዱ ተሰማሚዖም ስለ ዝነበሩ ነብሱ ተሓጻጺቡ ክዳውንቲ ቀይሩ መኪንኡ ኣልዒሉ ካብ ገዝኡ ተበገሰ። ንኤልዳና ካብ ገዛ ፒክ ገይሩ ድማ ሒዝዋ ናብቲ ዝተባህልዎ ቦታ ከዱ። ክልቲኦም ኣብ ሓደ ሪዞርት በጽሑ። ኣብቲ ዝኸድዎ ሪዞርት ድማ ካብ መኪንኦም ምንጻፍ ኣልዒሎም ሒዞሞ ዝመጹ መስተ ኣብኡ ከፊቶም ክልቲኦም ክዘናግዑ ጀመሩ። ኤልዳና ኣብዛ ሰንበት እዚኣ ምሉእ ብምሉእ ንዑ ክትሰምዕን ክትሓትትን ዝመጸት ክተምስል ቀዳመይቲ ሓታቲት ንሳ እያ ነይራ። ብዛዕባ ፍናን ዋላ ሓንቲ ከም ዘይትፈልጥ ምስ ተረድኣ እያ ኩሉ ግዜ ንሳ ጥራይ ከም ትዛረብን ከም ዘይትሰምዖን ዝተረድኣ። ኣብዛ መዓልቲ እዚኣ ግን ነተን ዝደለየተን ሕቶታት ኩላተን ብጽሑፍ ጌራ ሞባይል ኖታ ሒዛ እያ መጺኣ። ኖት እንዳንበበት ኣይኮነትን ክትሓቶ፣ ከም መዘከር እያ ሓሲባተን። ነቲ ኣብ መንጎ ክልቲኦም ዝነበረ ስምዒት ከፊታ ድማ ከም ጸወታ ኣምሲላ ንፋለጥ ዲና ዝዓይነቱ ሓደ ብሓደ ሕቶታታ ክተብጽሓሉ ጀመረት። ስማዕ እንዳ ፍናነይ፣ ሓንቲ ሕቶ ሓተካ። ቅድመይ ምሽ ኣፍቃሪት ነይራትካ? እወ። እንታይ ኮንካ ገዲፍካያ? ኣይተሳነናን። ከመይ ማለት ኣይተሳነኹምን? ድሌታትና፣ ስምዒታትና፣ ብዓብዩ እውን ሕልምና ፈጺሙ ይራኸብን እዩ። ዋ፣ ናይ ግድን ድዩ ፍቑራት ተኾንካ ዝበልካዮ ክራኸብ ዘለዎ? ክራኸብ እኳ ዘይኮነስ ብገለ ግን ክሳነ ኣለዎ። በበይኑ ተኾይኑ ድሌታትካ ክትሰማማዓሉ ዘለካ ነጥቢ ኣዝዩ ውሑድ እዩ። ዋ፣ ንሕና እኮ ተፈጥሮና በበይኑ እዩ። ሓደ ዓይነት ስምዒታት ወይ ከዓ ሓደ ዓይነት ድሌታት ክህልወና ኣይክእልን እዩ። ጽቡቕ ኣለኺ። ቁሩብ ዘቀራርበካ ግን ክህሉ ኣለዎ። ፈጺምካ ዘይትራኸብ እንድሕር ኮንካ ብሓንሳብ ናይ ምንባር ዕድልካ። ኦይ፣ ስኻስ ኢልካ ኢኻ። ኣብዛ ዓለም ፍቕሪ እንድሕር ኣሎ ኮይኑ እንታይ ደ ጸገም ኣሎ እዩ? ካብ ማዕርግ ዝተምሃርክዋ ሓንቲ ጉዳይ ኣላ። ብሓንሳብ ምንባር ማለት ምፍቓር ማለት ኣይኮነን። ህይወት በቶም ትፈጥሮም እምነታትካ ኢኻ ትነብራ። ፍቕሪ ብሓንሳብ ንኽትነብር ምኽንያት ክኸውን ይኽእል እዩ፣ ከናብር ግን ኣይክእልን እዩ። ምስዚ ትብሎ ዘለኻ ኣነ ፈጺመ ይሰማማዕን እየ። ፍቕሪ ተሎ ኩሉ ኣሎ ኢለ እየ ዝኣምን። ፍቕሪ እንተሎ ኩሉ እንተዝህሉ ነይሩ፣ እዞም ኩሎም ዝተፋቐሩ ምተፈላለዩ ኢልኪ ትሓስቢ? ንሳቶም ደኣ ብጽጋቦም ፈላለዩ ይኾኑ። ናይ ምንታይ ጽጋብ? ዘይሳነዩ ይኾኑ። እቲ ወዲ ነቲ ኣጓል እንድሕር ዝጸርፋ፣ ዘዋርዳ፣ ዘሕስራ ተኾይኑ ደኣ እሞ እንታይ ደሊኻ? እቲ ኣጓል እውን እኮ ክትጸርፎን ክተዋርዶን ትኽእል እያ። ዝበዝሐ ግን ኣብ ኣወዳት እዩ ዝርከብ። ብፍላይ ከኣ እዞም ሓበሻ ትበሃሉ ህዝቢ ክትጻረፉ መዓት ኢኹም። ንስኺ ኸ እንታይ ዲኺ? ሓበሻ እየ። ግን ስኢልና ንሕድሕድና ኣብኡ እንታይ ይብለኪ ኣለኹ መስልኪ የልየ ሽኮር። ኣብ ዓለም ብሓንሳብ ክትነብር ምኽኣል ጸጋ እዩ ምሽቶ። ግን ስለ ናይ ፍቕሪ ስምዒት ዘለካ ጥራይ ድማ ነቲ ጸጋ ክትላበሶ ኣይትኽእልን ኢኻ። ኣብ ገለ ክፋል ብዙሓት ሓቅታት ክትረዳድኣሎም ኣለካ። እቲኦም ከማን ንኽትነብር ዘድልዩኻ ኩሎም ዓይነት ሓሳባት ምሽ ኣለዉ። ንኣብነት፣ ኣብ ግዜ ሽግር ክልቴኻ ከመይ ኢኻ ትሓብር? እቲ ወዲ ምስ ዝሓርቕ፣ እታ ጓል ምስ ትሓርቕ ብኸመይ ኢኻ ትፈትሖ? ጉዳይ ቆልዑ ኣሎ፣ ጉዳይ ስድራ ቤታት ኣሎ። ብዓብዩ ኸኣ ሓበሻ ኮንካ ተመርዒኻ ወይ ብሓንሳብ ክትነብር እንተኽኢልካ እኮ ክልተ ሰባት ጥራይ ኣይኮንካን ትምርዖ። ዋላ ስድራ ቤትካ እዮም ዝዋሰቡ። ኣብቶም ስድራ ቤታት ዘጋጥም ጸገማት ንምፍታሕ ድማ ዓቕሚ ኣለካ ድዩ የብልካን ዝብል መዓት ሕቶታት ኣሎ። እውይ! ኣታ እንታይ ኢኻ ነዛ ህይወት ኮምፕሊኬት ጌርካያ ንስኻ? ኣነን ንስኻን እንድሕር ተፋቒርናሲ፣ እዞም ትብሎም ዘለኻ ስድራና ገለስ እንታይ ይምልከቶም? ይምልከቶም እዩ። እንተኾይኑ ዘይምልከቶም። ኣባላይሲ ስድራ ቤትካ እንድሕር ኣለዉ ብህይወት፣ እስኻ ውላዶም እንተኾንካስ፣ እንተ ደኣ ኣዋሲቦምኻ ናይ ግድን እዩ ክራኸቡ ኣይኮነን? ሓቀይ ኣይኮንኩን እንዴ? ባዕሎም ፈልጡ። ኣነ ንዓኻ ኣፍቂረካ ስድራይ ተዘይተቐቢሎምኻ ኣይቀበሉኻ እንደ ደሓነይ። ኤልዳና ኣብ ስምዒት ኣትያ ትዛረብ ነይራ። ኩሉ ስምዒታ ድማ ንፍናን ረባሺ ነበረ ኣብቲ ሰዓት። ንሱ ስድራ ቤት ምስ ተላዕሎ ሓደ ነገር ዘኪሩ። ሓቃ እያ። ከምቲ ዘለዋ እምነት እንተ ደኣ ኣለዋ ናይ ብሓቂ ምስኣ ክነብር ከም ዝኽእል እዩ ዝኣምን። ንሽዑ ከምኡ ትብል ከም ዝነበረትን ኣብ ዝቕጽል እንታይ ስምዒት ከም ዘለዋን ግን ዝፈልጦ የብሉን። ስድራ ቤትና እዮም ክዋሰቡ ዝበሎ ዓቢ ቃል ግን ንሱ ንባዕሉ ንነብሱ እዩ ሃሪምዋ። ንዓኣ ስድራ ቤት ኣለውዋ እምበር ንዑ ዘለዎ ስድራ ቤት የለን። ብዛዕባ እዚ ጉዳይ ድማ ኤልዳና ፈጺማ ኣይትፈልጥን እያ። ንሱ ምዃኑ እቲ ሓቂ ብዝፈለጠቶ መዓልቲ እንታይ ከም እትኸውንን ንሱ ድማ እንታይ ከም ዝስምዖን ድማ እታ ኩሉ ግዜ ዝጽበያ መዓልቲ እያ ነይራ። ኣብዛ መዓልቲ እዚኣ ግን ክሕጎስን ክስሕቕን እምበር ብዛዕባ እዚ ስቓይ ክሓስብ ድሌት ስለ ዘይነበሮ ድማ ነቲ ዘረባ ናብ ካልእ ከንጥሮ ደለየ። ኤልዳና ግን ክትሓቶ ትዳሎ ነይራ። ሓራይ ሕጂ ንኣብነት እሞ ንበል፣ ስድራኻ ኣለዉ፣ ስድራይ ኣለዉ። ኣነን ንስኻን ተሰማሚዕናን ተፋቒርናን ኣለና ንበል። ስድራና ክልቲኦም ኣይተሰማምዑን፣ ወይ ንዓና ኣይፈተዉናን፣ ንዓኻ ኣይፈተዉኻን፣ ወይ ንዓይ ኣይፈተዉንን እሞ ንበል። ሽዑ ከ እንታይ ክንገዳደፍ ማለት ድዩ? ዘይሕሰብ። ኣእዳዉ ቀረባ ኣቢላ ሒዛ እያ ትዛረብ ነይራ። ንስድራ ቤት ዝብል ቃሉ ካልእ ትርጉም ሂባቶ። ንሱ ድማ ኣብዛ ሰዓት እዚኣ ጽቡቕ ገይሩ ከረድኣ ከም ዘለዎ ፈለጠ። ኣባላይ እኮ ኢለ ንፈላለ ማለት ኣይኮነን። ብሓንሳብ ክትነብር ግንሲ እቲ ፍቕሪ በይኑስ እኹል ኣይኮነን። ኣብኡ ዘድልየካስ ገፊሕ እዩ እየ ዝብለኪ ዘለኹ። ተረዲእክኒ ኣለኺ ምሾ? ከምዚ ኖርማል ስግር ትብሎ ኣርእስትስ ኣይኮነን ንምባል እየ እምበር፣ ፍቕሪ እንተሎ ዳ ብርግጽ ተገደደስ ሕጉስ ኮንካ እውን ክትነብር ይሕግዘካ እዩ። ወባ ነብስኻ ኣውፂኻያ። ኣነ ኸስ ከምዞም ድሑራት ኣተሓሳስባ ዘለዎም ኣወዳት ድለ ዝፈርሕ ጸኒሐ። ፍናነይ ሽኮር፣ ኢለ እኮ እየ ኣነስ ዓይኒ ዓይንኻ ዝርእየካ። ለይቲ ኸኣ ዝክረካ ነቲ መተርኣሲ ሕቑፍ ኣብሎ። ሕጂ ካልእ ሕቶ ኸኣ ኣለኒ ፍናነይ። ኣበይ ዓቢኻ? ማለተይ ሲ፣ ምስ ስድራኻ ዲኻ ዓቢኻ? ትምህርቲ በይ ተማሂርካ? እንታይ ትሰርሕ ነይርካ? ኣብ ኤርትራ ኸ ገለ ኮሚተትካ ክትዕልለኒ ደልየ። ማማይ እኳ ባዕላ ስኢላ ሕተትዮ ገለ ኢላትኒ እምበር ኣነ ዋላ ሓደ የግድሰኒ፣ ኣብ ዛዕባ ኸዕበ መን ኢኻ እንታይ የግድሰኒን፣ ግን ማማ ኸስ ከምኡ ኸስ ክትተሓተት ኣለካ ኢላትኒ። ከምኡ ኢላትኪ ምሽ? ሓቀ እያ። ኣበይ ዓብየ፣ ምስ ስድራይ ድየ ዓብየ ገለ ኣገዳሲ ሕቶ እዩ። ግን ሕጂ ሰዓቱ ድዩ ይኮነን ርግፀኛ ኣይኮንኩን ብዛዕባ እዚ ጉዳይ ክዛረብ። ይሄ ስለምንታይ? እንዴ፣ እቲ ዛንታስ ነዊሕ እዩ። ሕጂ ነቲ ነዊሕ ዛንታ ኸኣ ኣብ ሓፂር ግዜ ክዕልለኪ ይደለየን። ሲልና እሞ ብሓንሳብ ንኺድ ዋላ? ሽዑ ብሓንሳብ እንዳኸድና እንከለናስ ከምዚ ቀቁርብ ተገይረ ክዕልለኪ። ምክንያቱ ዛንታይ ነዊሕ እዩ። ኣብ ሓደ ምሸት ዝርዝር ኣቢልካ ዝንገር ኣይኮነን። ዋእ፣ ከመይ ነዊሕ ማለት? ኣሕፅር ኣሕፅር ኣቢልካ እንዶ ንገረና፣ ቁሙጥ ቁሙጥ እንዶ ብሎ። ክቐምጦ ኣይክእልን እየ። ክዕልለኪ ተኾይነ ኩሉ ብዛዕባ እየ ክዕልለኪ ዘለኒ። ኢሉ እየ። ክዕልለኪ ዘለኒ ብዙሕ ጉዳያት ኣሎ። ኣይዕለልናን። ግን ካብ ውሽጥና ተራኺቡ እዩ። ኣፍቂረኪ። ንስኺ እውን ኣፍቂርክኒ ኢኺ ኢለ እሓስብ። ሓንሳብ እሞ ተፋቒርና ጥዑም ህይወት ነስተማቕር። ሽዑ መን ኢና እንታይ ኢና ክንዕልል ኢና። ተረዲእክኒ? ኣትኪሉ ኣብ ብሌን ዓይና ጠመታ። የእንታ ሰምሰም ይብሉ ነበሩ። ገጻ ፍርሒ መሊኡ። እንታይ ክብለኒ ዝብል ፍርሒ። ንሱ ድማ ኣብ ገጹ ወጃህቱ ሃዲሙ። ትርጉም ዘይብሉ ኮይኑ ተሰምዖ። ብዛዕባ እቲ ዝሓተተቶ ሽዑን ንሽዑን ብዘይ ምምላሱ ሕማቕ ተሰምዖ። ኣቐዲሙ ክብላ ዝጸንሐ ርእስቲ ተገምጢሉ ከም ዝሃረሞ እውን ፈለጠ። እቲ ኩሉ ናቱ ታሪኽ ምስ ነገራ እንታይ ከም ዝስማዓ ድማ ሽዑን ንሽዑን ክስእል ጀመረ። ኣደይ ወላዲተይ ኣሕተትዮ ኢላትኒ ትብል ድምጻ ድማ መሊሳ ረበሸቶ። ወላዲታ ማዕረ ክንደይ ብስድራ ቤት ከም ትግደስ ዘርኢ ሕቶ እዩ ዝነበረ። ምናልባት ንእሽተይ ስለ ዝኾነት ክትርድኦ ከም ትኽእል ግምት ነይርዎ። እዚ ግን መውስቦ ክኸውን እንተ ደኣ ኮይኑ ኣብ መንጎ ክልቲኦም ከቢድ ሽግር ከይፈጥር ድማ ስግኣቱ ሕጂ ጀመረ። ፍናነይ እንታይ ደኣ ነዛ ቀላል ሕቶ ክትምልሰለይ ዘይደለኻ? ቀላል እኮ እያ። ኣነ ኣብ ኣስመራ እየ ዓብየ። ጎደናታት ኣስመራ ማለት እየ። ኩላ እታ ከተማ ዓደይን ገዛይን እያ ነይራ። ኩሎም እቲኦም ኣብኡ ዘለዉ ህዝቢ ድማ ስድራ እዮም ነይሮም። ኣስመራ ጥዑም እዩ። ሓወይ ከዓ ማዕረግ ዝበሃል ኣለኒ። ሕጂ ፍታ ምጭውቲ ከተማ ኣሎ። ብጣዕሚ እየ ዝፈትዎ ገርመኪ። ኣብዚ ዓዲ ከዓ ሄርሞን ትበሃል ሓፍቲ ኣላትኒ። ከላለየኪ እየ። ሄርሞን ብጣዕሚ እየ ዝፈትዋ። ኣብ ውሽጠይ ዝኣተወት ሓፍተይ እያ። ከይትግረሚ ደንጉየ ብዛዕባ ኣፍቃሪተይ ከም ዝኾንኪ ክነግራ እምበር ክትቀንያ እያ። ፍሽኽ በላ ፍናን። ነታ ሕቶ ኣብ ኮለልን ኣብ ተምሳጥን እትዩ ከየድማ ፈተነ። ኤልዳና ኣብ ኣስመራ ከም ዝዓበየ ኣብቲ ጎደናታት እውን ብዙሕ ህይወት ከም ዘሕለፈ ዝገልጸላ ዘሎ መሰላ እምበር ንዘረብኡ ካልእ ትርጉም ክትህቦ ኣይመረጸትን። ፍናን ነዚኣ ጉዳይ እዚኣ ብኻልእ ኣምሲሉ ብምንጣሩ ድማ ንውሽጡ ኣመስገነ። ኤልዳና እውን ብቑዕ መልሲ ዝተዋህባ መሲልዋ ናብ ካልእ ዕላልን ጸወታን ኣተወት። ክቡራት ሰማዕቲ፣ መበል ሓምሻይ ክፋል ዛንታ ሃይስኩል ኣብ ዝተዛዚማ ኣላ። መበል ሻድሻይ ክፋል ድማኒ ቀዳሚ ሒዘልኩም ክመጽእ እየ። ክሳብ ሽዑ ግን ሰላምን ጥዕናን ንኹላትና። ዘለኩም ግምታት ክትጽሕፉ ክጽበ እየ።